ሚኒስተር ጉዳያት ወጻኢ አቶ ዑስማን ሳልሕ ምስ ዋና ጸሓፊ ውድብ ሕቡራት ሃገራት ሚስተር ባንኪሙን ብ29 መስከረም ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ኣብ ዝርከብ ቤት ጽሕፈት ናይቲ ውድብ ተራኺቡ ዘትዮም። ሚኒስተር ዑስማን ኣብ ትርክብ ኣብ መንጎ ኤርትራን ውድብ ሕቡራት ሃገራትን ዘሎ ዝምድና ብጽቡቕ ይግስግስ ምህላው ብምጥቃስ ኣብ ዝተፈላለዩ መዳያት ምስቲ ውድብ ብዛዕባ ክግበር ዝከኣል ምውሃሃድን ምትሕግጋዝን ድሕሪ ምዝታይ ብወገን ኤርትራን ዘሎ ድልውነት ኣረጋጊጾም። ናራእያ ኤርትራ ኣብ ኣፈታትሓ ግርጭታት ተርእዮ ግብረ ሽበራን ጥርፍነትን ብሓፈሻ ኣብ ዞባ ቀርኒ ኣፍሪቃ ድማ ብፍላይ ብንጹር ዘብርሀ ሚኒስተር ዑስማን ኣብ ዞባናን ኣህጉርናን ሰላምን ርግኣትን ንምስፋን ኤርትራ እተካይዶ ጻዕርታት ሕጂ እውን ብምቕሉል ዓቕማ ክትቅጽሎ ምዃና ኣረጋጊጾም። ዋና ጸሓፊ ውድብ ሕቡራት ሃገራት ባንኪሙን ብጊዱ ንተራ ኤርትራ ኣብ ምስፋን ሰላምን ጸጥታን ድሕሪ ምምጓስ ፕሬዚደንት ኢሳያስ አፈወርቂ ኣብ መስከረም 2015 ናብ ዝካየድ መበል 70 ኣኼባ ሓፈሻዊ ባይቶ ሕቡራት ሃገራትን ዝኽሪ 70 ዓመት ምምስራት ናይቲ ውድብን ክሳተፍ ዕድመ ቀሪቦም። ኣብ መበል 69 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ዝሳተፍ ዘሎ ብሚኒስተር ጉዳያት ወጻኢ አቶ ዑስማን ሳልሕ ዝተመርሐ ልኡኽ መንግስቲ ኤርትራ ምስ ዝተፈላለዩ ወከልቲ ሃገራትን ኣህጉራውያን ውድባትን ብምርኻብ ኣብ ምድንፋዕ ዝምድናታትን ምንጽብራቕ ሓቀኛ ምስልን ጻዕርን ኤርትራ ዘተኮረ ዘተ ከም ዘካየደ ካብ ኒውዮርክ ዝበጽሐና ሓበሬታ ገሊጾም።